ኣምላኽና እግዚኣብሔር ኣዚና ኢና ነመስግነካን ነኽብረካን ዘሎና። ብብዝሒ ምሕረትካ፣ በታ ዓባይ ፍቕርኻ እግዚኣብሔር፣ ዘለኣለማዊ ጸጋኻ ኣብ ቤትካ ንነብር ስለ ዘሎና፣ ሎሚ እውን ብምርዳእ እናሓሰብናን እናስተንተናን ነመስግነካ ኣሎና። ምንባርና ካባኻ ብኣኻ ጸቢቑልና እሞ ጎይታና ተመስገን። ብመንፈስካ ተበርትዓና እግዚኣብሔር፣ ስምካ ይባረኽ። ቅዱስ ኣቦና፣ ሕጂ እውን ኩላትና ንቓልካ ክንሰምዕ ኣብ ቅድሜኻ ተኣኪብና ኣሎና እሞ፣ ብኢየሱስ ስም መንፈስ ቅዱስ ክትድግፈና ንልምነካ ኣሎና። መንፈስ ድማ ከምኡ ንድኻምና ይድግፎ እዩ ጽሑፍ ከም ዘሎ፣ ንነፍሲ ወከፍና ክትድግፈና ንጽሊ ኣሎና። ቃልካ የብርህ እዩ፣ ቃልካ ሓይሊ ይህብ እዩ፣ ቃልካ ካልእ ሰብ ይገብር እዩ፣ ቃልካ ይፍውስ እዩ። ናይ ቃልካ በረኸት እግዚኣብሔር ተቐበልቱን ተባረኽቱን ክንከውን ንነፍሲ ወከፍና ብምሕረትካ ክትድግፈና ጎይታ ንጽሊ ኣሎና። ምስ ቃልካ ከይንሰማማዕ፣ ክብሪ ናይ ቃልካ ከይንቀባበል ዝቃወመና ርኹስ መንፈስ ብጎይታ ብኢየሱስ ስም ንጻረሮ ኣለና። ንዲያብሎስ ግና ተጻረርዎ፣ ንሱ እውን ካባኻትኩም ክሃድም እዩ ጽሑፍ ከም ዘሎ፣ ብጎይታ ብኢየሱስ ስም ተጻረርትና ኩሎም ነባረሮም ኣሎና። ናይ ጸቕጢ፣ ናይ ትኽስታ ሓሳባትና ዘግይሽ መንፈስ ብጎይታ ብኢየሱስ ስም ንቃወም ኣሎና። ሰማያት ብመንፈሱ ይጸሪ፣ ኢዱ ድማ ነቲ በራሪ ገበል ወግኣቶ ተባሂሉ ከም ዝተጻሕፈ፣ ጎይታ ብኢየሱስ ክርስቶስ ስም ንቃወም ኣሎና። ሓይሊ ክብደት ንቃወመካ ኣሎና። ብጎይታ ብኢየሱስ ስም ንቃወም ኣሎና። ሰማያትና ይጽረ፣ ከባቢና ይጽረ። ብኢየሱስ ክርስቶስ ስም ተቃወምናኩም። ብጎይታ ብኢየሱስ ስም ተጻረርናኩም። ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ። ዝጎድኣኩም ድማ የልቦን ጽሑፍ ከም ዝኾነ ብኢየሱስ ክርስቶስ ስም ንረግጽ ኣሎና። ሓይሊ ተመን፣ ሓይሊ ዕንቅርቢት፣ ሓይሊ ጸላእትና ብኢየሱስ ክርስቶስ ስም ዝተረገጸ ይኹን። ጎይታ፣ ከምቲ ንስኻ እትደልዮ ምዝራብ ክከኣለና ደግፈና። ንኹሉ ግዜያትና ንስኻ ተቖጻጸሮ። ክብሪ ንዓኻ ናትካ እዩ እሞ ንዓኻ ንህብ ኣሎና። በይንኻ ክበረልና ጎይታና፣ ብሽም የሱስ ኣሜን። የሱስ ጎይታ እዩ። እግዚኣብሔር ይመስገን። ደቅኽሲ ካብ እግዚኣብሔር ዝተምሃሩ ክኾኑ እዮም ኢሉ ቃል ኣምላኽ። ሰላም ደቅኺ ድማ እንታይ ክኸውን እዩ? ክበዝሕ እዩ። ኣሜን። መቸም ኣብ ዘመንና ኣብ ቤት ኣምላኽ፣ ኣብ ህይወት ምስ ኣምላኽ ብዙሕ ርኢና ኢና። ብፍላይ ምስ ቃል ኣምላኽ ንኸይንሰማማዕ፣ ቃል ኣምላኽ ከይነስተውዕል፣ ከይንሰምዕ ርኹስ መንፈስ ብጣዕሚ ይሰርሕ። ብጣዕሚ፣ ብጣዕሚ ይሰርሕ። ሰይጣን ከይብለጸልና ውዲቱ እንታይ ንገብሮን ኢና ኢሉ? ኣይንስሕቶን ኢና ኢሉ። ጸላኢና ሰይጣን ውዲቱ እንተዘየለሊኻዮ እንታይ ክገብር ይኽእል እዩ? ክብለጽ ይኽእል እዩ። ዝተሰዓረ ሰይጣን ክነሱ፣ ስልጣንን ሓይልን ኣምላኽ ንዓና ሂብና ክነሱ፣ ውዲት ናቱ ግን፣ መፈንጥራ ናቱ ግን እንተዘየለሊናዮ እንታይ ክገብር ይኽእል እዩ? ክብለጸልና ይኽእል እዩ። ካብቲ ኣብ ቤት ኣምላኽ ዝረኣኽዎ ሓደ፣ ንቓል ኣምላኽ ከምቲ ዝግባእ ንኸይንሰምዖ ሰይጣን ብዙሕ ይሰርሕ። ርዱእ ድዩ? እወ። ብትኽስታ እቃወመካ፣ ትኽስታ ሓሳባት የምጽእ። ስለዚ እዚ ሓደ ናይ ጸላኢ ውዲት እዩ ማለት እዩ። ኣብ ቤት ኣምላኽ እዚ ክንሰምዕ ከለና፣ ክነንብብ ከለና፣ በዚ ነገር እዚ ጥንቁቓት ክንከውን ይግብኣና። ነቲ ቃል ዘቕልበሉ ሰናይ ይረክብ እዩ። ነቲ ዝዝረብ ቃል እንታይ ዝገብር? ዘቕልበሉ። ኣብ ዘጸኣት ምዕራፍ 9 ካብቲ ትእምርትታት ወይ ካብቲ መዓት ሓደ ሙሴ ንፈርዖን ከምዚ ኢልዎ፣ ጽባሕ መዓልቲ ኣብ ግብጺ፣ ግብጺ ካብ ትምስረት ወይ ካብ ትፍጠር ጀሚሩ ከምኡ ኮይኑ ዘይፈልጥ፣ ብድሕሪኡን ዘይከውን በረድ ኣብ መሮር ወይ ከኣ ኣብ ደገ ክኸውን እዩ ኢልዎም። ሰምዑኒ ኣለኹም? እንታይ ክኸውን ኢለኩም? በረድ ክኸውን እዩ። ክደግመልኩም ንገሊኹም። እንታይ ክኸውን እዩ? እወ፣ በረድ ክኸውን እዩ ኢልዎም። በረድ ክኸውን እዩ፣ ክምዕደካ ኢልዎ ንፈርዖን። ክምዕደካ፣ ሰብካ ልኢካ ናብ ቤት ኣእቱ ኢልዎ። ሰብካ ልኢካ ናብ ቤት ኣእቱ። ተዘይኮይኑ ግን ኣብ መሮር ንዝተረኽበ ዘበለ እቲ በረድ እንታይ ክገብሮ እዩ? ከጥፍኦ ኢልዎ። ዝገርመኩም ኣብ ቤት ፈርዖን ዝነበሩ እቶም ገላዉ ገሊኦም ነቲ ቃል ኣየቕለቡሉን። ገሊኦም ግን ነቲ ቃል ኣቕለቡሉ እሞ ይብል እቲ ቃል። ነቲ ቃል ዘቕለበ ዘበለ ልኢኹ ንሰቡ ካብ እንታይ እሽ ካብ ደገ ወይ ካብ መሮር ኣእተወ ይብል። ነቲ ቃል እንታይ ዝገበረ? ከመይ ማለት መስለኩም? ኣነ ወፅየ ጽባሕ ከምዛ እዋን እዚኣ በረድ ክኸውን እዩ፣ ሰብኩም ኣእቱ እንተዝብለኩም ገለ ሰብ ሓሳቡ ገይሹ ማለት እዩ፣ ወይ ዝታኸስ ዝነበረ ኣይሰምዐን፣ ኣየቕለበሉን ነቲ ቃል ማለት እዩ። ልክዕ ከምኡ እቶም ገላውስ ንኽልተ ተመቒሎም። እቶም ሓደ ሰቦም ሰዲዶም እንስሳታቶም ኩሎም ናብ ቤት ኣእትዮም፣ እቶም ሓደ ግን ኣእተውን። ተረዲእና? ስለዚ እቶም ዘእተው ዘበሉ ሰቦምን እንስሳኦምን መይቶሞም ማለት እዩ። ስለዚ ቃል ኣምላኽ ነቲ ቃል እንታይ ዝገብሮ? ዘቕልበሉ ሰናይ ይረክብ እዩ። ክብሪ ንኣምላኽ ይኹን። ስለዚ ሎሚ ብዛዕባ እንታይ ኢና ንካፈል? ኣብ ሮሜ ምዕራፍ 8 ኣብ ዝሓለፈ ብዛዕባ ጽድቂ ኣምላኽ ተኻፊልና ነርና። እግዚኣብሔር ጽድቁ ከም ዝገለጸልና፣ እቶም ትርፊ ጸጋን ውህበት ጽድቅን ዝተቐበሉሲ ኣብ ህይወት ኣዝዩ ብዙሕ ክገዝኡ እዮም ዝብል ቃል ሰሚዕና ነርና። ልክዕ ከምኡ ድማ መቐጸልታ ናቱ እንታይ ይብል? ኣብ 29፣ ሮሜ 8:29፣ ነቶም ቀደም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። መዓስ መደቦም? ቀደም እንታይ ገበሮም? መደቦም። ንመን? ነቶም ዝፈለጦም፣ ነቶም ዝጸውዖም፣ ንዓታቶምሲ ናይ መወዳእታ ዕላማ ናይ ኣምላኽ ነቶም ዘጽደቖም እንታይ ክኾኑ? ንወዱ ክመስሉ መደቦም እዩ። ስለዚ ናይ ኩላትና ጻውዒት ንመን ንምምሳል እዩ? ንክርስቶስ ምምሳል እዩ። ናይ እግዚኣብሔር ኣቦ ድሌት፣ ሃረርታ፣ መደብ ንሕና ንወዱ ክንመስል ከለና እዩ። ኣሜን። ከምኡ ኢሉ ቀደም መደቦም ንወዱ እንታይ ክኾኑ? ክመስሉ። ዓቢ ክብሪ እዩ። ንኤርምያስ ከምዚ ኢልዎ፣ እንሆ ኣብ ከርሲ ከይሃነጽኩኻ ፈለጥኩኻ ኢሎ፣ ካብ ማህፀን ከይወጻእኻ ድማ ቀደስኩኻ፣ ንኣህዛብ ነቢይ ክትከውን ድማ እንታይ ገበርኩኻ? መደብኩኻ ኢሉ። ስለዚ ካባኻ ዝሕተት ነገር የልቦን። ኣነ ደኣ ቆልዓ እንዴ፣ ከመይ ኢሉ እዚ ኣባይ ይኸውን ኢልዎ። ኖ፣ ኖ፣ ናብ ዝልእኸካ ኩሉ ኺድ፣ ዝእዝዘካ ድማ ተዛረብ እምበር ቆልዓ ኣይትበል። ኣነ ምሳኻ ኸውን እየ። እግዚኣብሔር ይመስገን። ኣሜን። ልክዕ ከምቲ ንኤርምያስ ዝመደቦ፣ ነቢይ ክኸውን ዝመደቦ፣ እግዚኣብሔር ድማ ንዓና ንወዱ ንኽንመስል እዩ መዲብና። ኣሜን። እግዚኣብሔር ይመስገን። ኣለና ዶ? ሕራይ። ስለዚ ቀዳማይ ዕላማና ቅድሚ ምግልጋል ማለት እዩ፣ ቅድሚ ካልእ ንጥፈታት ምግባርና፣ እቲ ቀዳማይ እግዚኣብሔር ኣባና ዝደልዮ እንታይ እዩ? ንሕና ንወዱ ክንመስሎ ከለና፣ ወይ ከዓ ኣብ ጉዕዞ ምምሳል ናይ ወዱ ክንከይድ ከለና። እግዚኣብሔር ይመስገን። ትንቢት ካልኣይ ነገር እዩ። ዘማሪ ምዃን ካልኣይ ነገር እዩ። ኣገልጋሊ፣ ፓስተር፣ ኩሉ ካልኣይ ነገር እዩ። ሓደ ክምህረና ከሎ እንታይ ኢሉሲ? ንኣገልገልቲ ማለት እዩ። ጎይታ የሱስ ሲ ንሃዋርያቱ ዝኣዘዝኩኹም ኩሉ ክሕሉ ደቀ መዛሙርቲ ክሕሉ እናመሃርኩም ሲ ደቀ መዛሙርተይ ግበርዎም ኢሉኩም እምበር ኣገልገልቲ ግበርዎም ኣይበለኩምን ኢሉ። ኣገልገልቲ ምግባር ናይ ጎይታ ነገር እዩ። እወ፣ ናትና ጻውዒት ግን ወደ መዝሙር ጎይታ ምዃን እዩ። እግዚኣብሔር ይመስገን። ዝገርመኩም ንሕና ጥራይ ንጎይታ ክንመስሎ ንፈትን፣ ንጽዓር እምበር እትታት ክስዕብ እዩ ማለት እዩ። ስለዚ ንወዱ ክመስሉ ቀደም መደቡ። ጳውሎስ ኣብ 11 ቆሮንጦስ ምዕራፍ 1 ቁጽሪ 1 እንታይ ኢሉ? ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ከኣ ንዓይ ምሰሉ። ኣሜን። በቃ ምስልናሲ ንመን ክመስል ኣሎ? ንክርስቶስ ክመስል ኣሎ ማለት እዩ። ኣብ ገለገለ ምሽ ቅምጥ ኢልካ ንመን ሽሙ ትመስል ይብሉኻ ማለት እዩ። ኣብ ገለኻ ፍጹም ፍጹም ኣይትመስልን። ሓደ ግዜ ኢለኩም ነይረ ኸውን እየ። ሓንቲ ጋሻ ኮይና ናብ ኣሃዱና መፅያ፣ ንሓደ ሓውና ጎይታ ዝተቐበለ ሽዑ እዩ። 2 ወርሒ፣ 3 ወርሒ ገይሩ ኸውን እዩ። እታ ጓል ኣይትወፅን እያ ካብ ገዛ፣ ኣትያ ተንብብ። እዛ ጓል እዚኣ እንታይ ኮይና ኢሉ ከዕልላ ኢሉ ምስ ኣተወ ባይብል ክተንብብ ፀኒሓቶ። ኣሃ፣ ኣማኒት ኮይና እያ ማለት እዩ ኢሉ። ከመይ፣ እንታይ ደኣ ሓፊርኪ ዲኺ ይብላ ገለ። እሞ ኣማኒት ኢኺ መስለኒ ኢልዋ፣ ባይብል ስለ ዝረኣየ። እዋ ኣማኒት ኢላቶ። ሽዑ ኣስዒባ እንታይ ሓቲታቶ፣ እዚ ገለ እዚ ኸ ኣማኒ እዩ ምሽ ኢላቶ። እወ ኢልዋ። ኣነ ኸ ኢልዋ ሽዑ። እስኻ ደ ኣማኒ ኣይኮንካን ኢላቶ። ኣማኒ ኣይኮንካን? ብኸመይ ኢላቶ ኢልዋ። ዋ፣ ማለት ክርእየካ ከለኹ ኣብ ቴሌቭዥን ደርፊ ተወሊዑ ከሎ ኮፍ ኢልካ ትርኢ፣ ፊልም ትርኢ። ዳሕራይ መፂኡ ከምኡ ኢልኒ፣ ከምዚ እኮ ኢላትኒ ኢልኒ። እዋ ሓቂ እዩ። መሽ? ስለዚ ንሕና ኸዓ ንመን ክንመስሎ ክንክእል ኣለና? ንክርስቶስ። ናይ እግዚኣብሔር ኣቦ ድሌት መደብ ንወዱ ክመስሉሲ ቀደም መደቦ። ኣገልገልቲ ንክርስቶስ ይመስልዎ እንተልዮም ንኣገልገልቲ ክንመስል ጽቡቕ እዩ፣ ጳውሎስ ስለ ዝበለና ማለት እዩ። ግን ናይ ግድን ኣይኮነን ማለት እዩ ንኣገልገልቲ ምምሳል። እቲ ዘድልየና ግን ናይ ክርስቶስ ህይወት፣ ናይ ክርስቶስ ናብራ፣ ናይ ክርስቶስ ኩሉ ባህርያት ኣባና ክገሃድ ኣሎ። ናይ እግዚኣብሔር ኣቦ ድሌት እዚ ስለ ዝኾነ። ስለዚ ካብቲ ክንመስሎ ዝግብኣና ነጥብታት ገለገለ ብዙሕ እዩ፣ ግን ገለ ኣርባዕተ ነጥቢ ክንርኢ ኢና። ኣብ ቀዳማይ ዮሃንስ ምዕራፍ 3 ቁጽሪ 3፣ ቀዳማይ ዮሃንስ ምዕራፍ 3 ቁጽሪ 3 እንታይ ይብለና? እዛ ተስፋ እዚኣ ኣብኡ ዘላቶ ዘበለ ኩሉ ከምቲ ንሱ ንጹህ ዝኾነ ንርእሱ የንጽህ ኣሎ ኢሉ። ጎይታና የሱስ እንታይ እዩ? ንጹህ እዩ። እንታይ እዩ? ጎይታና ንጹህ እዩ። እዛ ተስፋ እዚኣ ዘላቶ ከምቲ ንሱ ንጹህ ዝኾነ ንርእሱ እንታይ ይገብር ኣሎ? የንጽህ ኣሎ። እግዚኣብሔር ይመስገን። ደቀ መዛሙርቱ ሰዓብቲ ክርስቶስ ንጽህና ክህልዎም ኣሎ። ንጽህና ክህልዎም ኣሎ። ከምቲ ንሱ ንጹህ ዝኾነ። ጎይታ የሱስ ከምኡ እኮ ካባኻትኩም መን እዩ ብሓጢኣት ዝኸሰኒ ኢሉ። ኣብዚ እውን ኣብ ዮሃንስ ኣብኡስ ሓጢኣት የልቦን ኢሉ። ቃል ኣምላኽ እንድሕር ኣንቢብና፣ ሓጢኣት ኣብ መንፈሳዊ ዓለም ርስሓት እዩ ዝቁጸር። ኣለና? እወ፣ ሰብ ሓጢኣት ክገብር ከሎ ኣብ መንፈሳዊ ዓለም ረሲሑ እዩ ዝበሃል። ረሲሑ እዩ ዝበሃል። እዛ ተስፋ እዚኣ ዘላቶሲ ከምቲ ንሱ ንጹህ ዝኾነ ንርእሱ ኸ እንታይ ይገብር ኣሎ? የንጽህ ኣሎ። ኣብ ጴጥሮስ ምዕራፍ 2 ኸ እንታይ ኢሉ? እዚ ነገር እዚ ዘይብሉስ ኢሉ ሸውዓተ ድን ሸሞንተ ነጥብታት ምዘርዘረ። ዘይብሉሲ ካብቲ ናይ ቀዳማይ ሓጢኣቱ ምጽራይ ዝረስዐ ኢሉ። ሓጢኣት ርስሓት እዩ ማለት እዩ። ኦኬ? ስለዚ ብክርስቶስ ዝኣመነ ሰብ መራሒኡ ጎይትኡ ንጹህ ስለ ዝኾነ ሰዓቢኡ ኩሉ ኸ እንታይ ክኸውን ኣለዎ? ንጹህ ክኸውን ኣለዎ። ኣሜን። እወ፣ ንጽህና፣ ንጽህና፣ ንጽህና። እግዚኣብሔር ይመስገን። ስለዚ፣ ኣብ ዮሃንስ ምዕራፍ 1 ሓጢኣትና ኢሉ፣ ርስሓትና ማለት እዩ ኣብ መንፈሳዊ ዓለም። ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ምስ በለ ካብ ኩሉ ዓመፃና ድማ፣ ከንጽሃና እሙንን ጻድቕን እዩ። ረሲሕና ጸኒሕና ማለት እዩ። ረሲሕና ጸኒሕና ማለት እዩ። ንኽዳውንቶም ብደም እቲ ገንሸል ሓጺቦም ረሲሖም፣ ረሳሓት ስለ ዝነበረ ማለት እዩ። ሓጺቦም ዘጻዕደዎ እዮም። እግዚኣብሔር ይመስገን። ስለዚ ጎይታና መራሒና እንስዕቦ ዘለና ጎይታና ንጹህ ስለ ዝኾነ እንታይ ይግባኣና እዩ? ንጽህና ይግባኣና እዩ። እግዚኣብሔር ይመስገን። ታሪኽ ናይ ዳንኤል ብጣዕሚ የገርመካ እዩ። ምርኮ ኮይኑ ናብ ባቢሎን ምስ ተማረኹ ንጉስ ናቡከደነጾር እንታይ ኢሉ ኣዚዙ? ካብ እስራኤል፣ እስራኤላዊ ጥራይ ዘይኮነስ ካብ ዓሌት ንጉስ፣ ካብ ዓሌት ንጉስ ጥራይ ዘይኮነስ ካብ ወገን ጭዋታት ኣእምሮን ጥበበኛታትን ዝኾኑ ሲ ኣብ ቅድመይ ክኾሙ ሰባት ምረጸለይ ኢሎ። ዝኾነ ኣይኮነን እቲ ምርጫ። እስራኤላዊ ክኾን ኣሎ ቀዳማይ፣ እስራኤላዊ ጥራይ ካ ኣይኮነን፣ ዓሌት ንጉስ ክኾን ኣሎ። ዓሌት ንጉስ ጥራይ እውን ኣይኮነን፣ ወለዶ ጭዋታት፣ ዓሌት ንጉስ ኮይኖም እኮ ዘይጭዋታት ነይሮም፣ ግን ወለዶኦም ጭዋታት ዝኾነ ኣእምሮኛታት ምሁራት ዝኾኑ ምረጸለይ ተባሂሉ ምስ ተደለየ ዳንኤል ምስ ገለ መንእሰያት ተመሪጹ ማለት እዩ። ዝገርመኩም ዳንኤል ኣብ ቤት ንጉስ፣ በቃ ዓሌት ንጉስ ስለ ዝኾነ ብጽቡቕ ናብራ እዩ ዓብዩ። ዳሕራይ በሉ ድሕሪ 3 ዓመት ኣብ ቅድመይ ምእንቲ ክቆሙ ከለዉ፣ ጸቢቖም ምእንቲ ክቐርቡ፣ ካብ ናተይ ምግቢ ገለ ፍለዩሎም ተባሂሉ ተፈልዩሎም ማለት እዩ። ዳንኤል ምስ ረኣየ እቲ ዝተፈለየሎም ምግቢ፣ እቲ ዝተመደበሎም ምግቢ እንተረኣዮ ዘርክስ ምግቢ እዩ፣ ዘርክስ ምግቢ እዩ። ስለዚ እንታይ ኢሉ? ዳንኤል ድማ ብብልዒ እቲ ንጉስ ከይረክስሲ እንታይ ገበረ? ብልቡ ሓለነ እዩ። ትሓስቦ ከለኻ ንጉስ፣ ናይ ንጉስ ምግቢ መቸም ንፉዓት ከሸንቲ እዮም ተመሪጾም ዝኽሽኖ፣ ፍሉጥ እዩ። ሳይንስ ኣሎ ማለት እዩ ኣብኡ፣ ኣቀራርባ ሽትኡ ተመሪጸን እየን እተን ዝመጻ መቸም። ዳንኤል ግን ልቡ ምስኡ ይኮነን ነይሩ። ናይ ዳንኤል ኣተሓሳስባ ኩሉ ግዜ ምስ ምንታይ እዩ? ምስ ምርካስ ድዩ? የርክስ ድዩ ኣይርክስን እዩ? ዳሕራይ ነቲ ዝከታተሎም ዝነበረ ኣነ ብብልዒ እዚ ከይረክስ ምእንቲ ኣይበልዖን እየ ኢልዎ። እሞ ጎይታኻ ንጉስ ከዓ ከምዚ ክገብረኒ እዩ፣ ዓቢርኩም እንተጸኒሕኩም ክተሰይፈኒ ኢኻ ኢልዎ። ደሓን እየ ኢልዎ። ሓምሊ ኣይብለካኒ፣ ሩዝ ፓስታ ኣይብለካኒ፣ እንታይ ደኣ ቆሎ ጥራይ ሃበኒ ኢልዎ። ቆሎ ምስ ቅድስና፣ ቆሎ ምስ ንጽህና ይበዝሕ፣ ይዓቢ ማለት እዩ። ኣሜን። ቆሎ ጥራይ ሃበና እሞ ተዓገሰና፣ ተዓዘበና ኢልዎ። በቃ ናተይ ኣብ ምግቢ ኣብ ገለ ይኮነ ናተይ ቁም ነገር። ኣበይ ደኣ? ኣብ ህልውና እግዚኣብሔር። በቃ ምስ እግዚኣብሔር ኣብ ምምልላስ። የሱስ ጎይታ እዩ። 10 መዓልቲ ምስ ፈተኖ፣ ሕሰብዎ እሞ፣ ቆሎ እኮ እዮም በሊዖም። መዓልታዊ ቆሎ፣ መዓልታዊ ቆሎ። ግን ናቶም ገጽ በሪሁ ተረኺቡ ኢሎም። እግዚኣብሔር ይመስገን። በቃ ብክብሪ ኣምላኽ ዝመላለስ ሰብ እዚ እዩ መለለዩ ማለት እዩ። ስለዚ 3 ዓመትካ ክንቅጽል ኢና በዚ ቆሎ እዚ ኢልዎም። ሽግር የለን። ስለዚ እንታይ ክብል ደልየ እየ? ንጽህና ፈተውቲ ክንከውን ኣለና ማለት እዩ። ኣሜን። የርስሓካ እኮ እዩ። ለንቀነ ምስ ሓደ ሓው ዓዲምንሲ ጽቡቕ ዕላል ነይርና፣ ግን እቲ ዕላል ናብ ካልእ ተለዊጡ መስለኒ። ድሓር ኣብ ገዛ ምስ መጻኹ ዝወዓልክዎ እንደ ጸሊአዮ፣ ሎሚ ሻወር የደልየ ሻወር ኢለዮ። ሕጂ እንታይ መሲሎም? ከምዚ ሻወር ናይ ብሓቂ መሲሎም። ኖ፣ ኣይኮነን ሻወር እምበር፣ በቃ ናይ ንስሓ ሻወር ብደም የሱስ። ንምንታይ? ትሰማዕኽዎ፣ እቲ ኣፈይ ዝኸፈትክዎ ሲ ከም ዝረሳሕኩ ተረዲእኒ። ናይ ብሓቂ ረሲዐ። ትብዓት ስኢነ ማለት እዩ። ስለዚ ከምቲ ንሱ ንጹህ ዝኾነ ንርእሱ ኸ እንታይ ይገብር ኣሎ? ይንጽህ ኣሎ። እግዚኣብሔር ይመስገን። ስለዚ እንታይ ልምዲ ይሃልወና? ብቐዳም ምስ ቲን ኤጅ ጽቡቕ ግዜ ነይርና። እንታይ ክኢልኩም? ምሸት ምሸት ርእስኹም በቃ ገጽ ኣምላኽ ድለዩ። ሎምስ ብምንታይ ረሲሐ? ዝገርመኒ ነይሩ፣ ኣብቲ ኣሃዱ ከለና ገሊኦም ምንም ዘይግደሱ ኣለዉ። ምጽእ ኢሎም ከይተሓጽቡ ኣብ ዓራት ዝኣትዉ ማለት እዩ፣ ኣጋይሽ ኮይኖም። ንሕና ንጭነቕ ኢና። ንሪኦ ኣለና እኮ እቲ ጭቃ ኣብ እግሮም። ንስንብድ። ሓደ ሓውና ኸኣ ነይሩ፣ ብጽሬት እዩ ዝፍለጥ፣ መለለዩ ጽሬት እዩ። ኣብ ክዳኑ ዝኾነ ርስሓት ኣይትረክብን፣ ኣብ ገዝኡ ኣቲኻ ነገራት ኩሉ ጽሩይ እዩ። ኣብ ሳርዴሲ ሒደት ስማት ክዳውንቶም ዘይተጸየቑ ኣለውኻ ኢሉ። ዝረስሐ እኮ ይበሉ። እንታይ ደኣ? ዘይተጸየቑ። ዘይተጸየቑ። ኣይ፣ እዚኣ ዳ እንታይ ኣሉ? ደሓን እያ ንብል ምሽ? ተጸይቕካ። ገለ ሰብ ግን እታ ንእሽተይ ምጽያቕ ንዑ ትሕምሞ እያ። ጽሬት ስለ ዝፈቱ ማለት እዩ። ስለዚ ጎይታ የሱስ ንጹህ እዩ እሞ ሰዓብቱ ኸ እንታይ ክንከውን ኣለና ኢሉ ንርእሶም የንጽሁ ኣለዉ። ክብሪ ንኣምላኽ ይኹን። ስለዚ ኩሉ ግዜ ናይ ምንዛዝ ህይወት የድልየና እዩ። ብኸናፍረይ በዲለ ኸውን እየ፣ ብሓሳበይ፣ ብትምኒተይ፣ ብዝረኣኽዎ በቃ ረሲሐ ክኸውን ይኽእል እየ። ስለዚ እንታይ ክኸውን ኣለኒ? ክሕጸብ ኣለኒ። እታ ካልኣይቲ ኣብዚ ናይ ምንጻህ ክንዘራረብ ከለና፣ ምሳሌ ምዕራፍ 20 መወዳእታ እንታይ ዝብል ኣሎ መስለኩም? ሰመርመር ዝብል ስምብራት ንኽፍኣት ካብ ክፍኣት የጽሪ ኢሉ፣ መውቃዕቲ ኸኣ ንልቢ የጽርዮ ኢሉ። ኣሜን። እወ፣ ሓደ ሓደ ግዜ ሰብ ቃል ኣምላኽ ሰሚዑ ክኸይድ፣ ህይወቱ እናስተንተነ ክመላለስ፣ ንጽህና ክሓስብ ናይ እግዚኣብሔር ሓሳብ እዩ። ግን ንኣቢ፣ ተኣቢ እሞ ብድፍረት ብትሪ ልቢ ክትመላለስ ከለኻ፣ እግዚኣብሔር ንዘፍቅሮ ውሉዱ እንታይ ይገብሮ ኢሉ? ይቐጽዖ ኢሉ። እታ ምሳሌ ከምኡ እያ ዝብል። ካብ ክፍኣትሲ ሰመርመር ዘብል መቕጻዕቲ ካብ ምንታይ የጽሪ? ካብ ክፍኣት የጽሪ ኢሉ። መውቃዕቲ ድማ ንልቢ የጽርዮ ኢሉ። ኣነ ስለ ዝተባረኽኩላ በዚ ሸቦጥ እዚ ምስ ተቐጻዕኹ ንኣምላኽ ብጣዕሚ እየ ዘመስግኖ። ብዙሕ ብዙሕ ተቐጺዐ እየ። ዝክሮ ምሽታ ዝመስከርኩልኩም ብቐዳይ ኣስሒቐዮም እየ። ሓንቲ መቕጻዕቲ ተቐጺዐ ብጎይታ ማለት ግን ኣጽርይኒ እዩ። ስለዚ ቅጽዓት ጎይታ ኣይትንዓቕ ኢሉ ቃል ኣምላኽ። ብዘይ እታ ኩላቶም ዝሓበሩላ ቅጽዓት እንተኾይናሲ ደቓሉ እምበር ውሉድ ኣይኮናን እዩ። ኦኬ፣ ስለዚ ናይ ንጽህና ጎደና ክንሕዝ ክንክእል ኣለና። ምናልባት ግን ብትሪ ካብ መገዲ ክንወጽእ ከለና ሸቦጥ ኣምላኽ ክነፍቅድ ኣለና ማለት እዩ። ኣሜን ዶ? ኣሜን። እግዚኣብሔር ይመስገን። ምኽንያቱ እግዚኣብሔር ፈቃር ኣቦ ስለ ዝኾነ ክቐጽዕ ከሎ ቁጥዑ ኣይኮነን ኣባኻ ዘውርዶ። ንኽቁጥዓካ ኢሉ ነድሩ ነኸውርድ ኣይኮነን። እንታይ ደኣ ከምዚ ንደቅና ስለ ነፍቅሮም ንቐጽዖም ከምኡ ቀጽዓና ማለት እዩ። ስለዚ እዚ ቅጽዓት ጎይታ እውን ሓደ ሓደ ግዜ ምስትብሃል ጽቡቕ እዩ። ኣባይ ገለ ሽግር ክፍጠር ከሎ ዘሕምመኒ ነገር ማለት እዩ። ዘሕምመን ናይ ንብረት ክኸውን ይኽእል፣ ናይ ገንዘብ ነውጺ ክኸውን ከሎ፣ እቲ ምኽንያት እንታይ እዩ ኢለ እየ ንጎይታ ዝሓቶ። እንታይ እቲ ምኽንያት? ጎይታ ኸ የርእየኒ እዩ። እዚኣ እታ ምኽንያት ይብለኒ። ስለዚ ቅጽዓት ጎይታ እንታይ ኣይትግበር ኢሉ ኣይትንዓቕ እዩ። ንምንታይ? የጽሪ ስለ ዝኾነ። ስለዚ ከምቲ ንሱ ንጹህ ዝኾነ ርእሱ ድማ እንታይ ይገብር ኣሎ? የንጽህ ኣሎ። ካብ ኩሉ ርስሓት ክንሕሎ ክንክእል ኣለና ማለት እዩ። ኣሜን። ክርስቶስ የሱስ ብን ዝበለ ጻዕዳ ሻሽ ክዳን ተዋሃባ ኢሉ። ኣሜን። ከምኡ ስለ ዝኾነ ኣተሓሳስባና፣ ቃላትና፣ ድሌታትና ኩሉ ከይረስሕ ክንጥንቀቕ ኣለና። ክብሪ ንኣምላኽ ይኹን። ካልኣይ ንክርስቶስ ክንመስሎ ዘለና ካልኣይቲ ነጥቢ ድማ ኣብ ኤፌሶን ምዕራፍ 5 እንታይ ኢሉ? ደጊም ቁጽሪ 1፣ ደጊም ከም ፍቁራት ውሉድ ሰዓብቲ ኣምላኽ ኩኑ ምስ በለ፣ ከምቲ ክርስቶስ ዘፍቀረኩም። ክርስቶስ እንታይ ገይርና እዩ? ኣፍቂርና እዩ። ክርስቶስ ኣፍቂርና እዩ። ኣፍቂረኩም ጥራይ ኢሉ ግን ስቕ ኣይበለን። ከምቲ ክርስቶስ እንታይ ዝገበረኩም? ዘፍቀረኩም፣ ነፍሱ እውን መባእን መስዋእትን ገይሩ ንኣምላኽ ንምዑዝ ጨና በጃና ዘሕለፈ፣ ከምኡ ብፍቕሪ ተመላለሱ። ከመይ? ከምኡ ከምቲ ክርስቶስ ዘፍቀረና፣ ነፍሱ እውን መባእን መስዋእትን ገይሩ ንምኡዝ ጨና ንኣምላኽ ዝወፈየ፣ ነፍሱ እዩ ወፍዩ። ከምኡ ልክዕ ድማ እንታይ ግበሩ ኢሉ? ተመላለሱ ኢሉ። ኣሜን። ስለዚ እግዚኣብሔር ብፍቕሪ ከምቲ ክርስቶስ ዘፍቀረና ዓይነት ፍቕሪ ክንፋቐርካ ይደልየና ማለት እዩ። ምምሳል በዚ እውን ክንመስሎ። ንሓድሕድኩም እንተተፋቐርኩም ኣቦ በዚ ይኸብር እዩ። ስለዚ ክንፍትሻ ኣለና ማለት እዩ። ኣነ ብሓቂ ክፍትሾ ከለኹ ሓደ ሓደ ግዜ እዚ ናይ ፍቕሪ ነገር፣ ከምቲ ክርስቶስ ዘፍቀረኩም ስለ ዝብል ቁሩብ ትሒተ ጸንሕ ማለት እዩ። ግን እግዚኣብሔር ኣምላኽ ልክዕ ከምኡ ኣብ ቀዳማይ ዮሃንስ ምዕራፍ 3:16 ንሱ ህይወቱ ንዓና ኣብ ክንዳና ስለ ዘሕለፈሲ በዚ ንፍቕሪ ንፈልጣ ኢና ኢሉ። ህይወቱ ኣብ ክንዳና ኣሕሊፉ እሞ ንፍቕርስ በዚ ንፈልጣ ኢና። ከምኡ ድማ ንሕና ንኣሕዋት ንህይወትና ክነሕልፍ ይግብኣና እዩ። እወ ኣብ ሮሜ 5 እንታይ ኢሉ? እንድዒ ኣብ ክንዲ እቲ ጽቡቕ ዝገበረሉ ዝመውት ምናልባሽ ዝደፍር ይህሉ ኸውን። ንሕና ግን ገና ጸላእትና ከለና ክርስቶስ ኣብ ክንዳና ሞይቱ ኢሉ። እዚ ናይ ሓድሽ ኪዳን ናብራ ግን ነፍስና ንኣሕዋት ክንህቦም እዩ ዝነግረና፣ ዝምህረና። ስለዚ ከምቲ ንሱ ዘፍቀረና ነፍሱ ዘሕለፈ ንሕና እውን ንህይወትና ኣሕሊፍና ክንህብ ይግብኣና እዩ። ኣለና ዶ? እወ፣ ህይወትና ኣሕሊፍና ክንህብ ይግብኣና እዩ። ናይ ሓድሽ ኪዳን ነበርቲ ሰዓብቲ ክርስቶስ ንህይወቶም ኣብ ክንዲ ኣሕዋት፣ ኣብ ክንዲ ኣምላኽ ኣይኮነን፣ ኣብ ክንዲ ኣሕዋቶም እውን ኣሕሊፎም ክህቡ ይግብኦም እዩ ኢሉ ቀዳማይ ዮሃንስ 3:16። ትሕት ኢሉ ግን ሽዑ ደሓነይ ናይ ህይወት ምሃብሲ ይጽናሓልና ኢሉ። ሓዉ ተሸጊሩ ከሎ እናረኣዮስ፣ ጥሪት እዛ ዓለም እዚኣ ዘለዎስ፣ ሓዉ ተሸጊሩ ከሎ እናረኣዮ ድንጋጹ ዝዓጽወሉ ከመይ ኢላ ደኣ ፍቕሪ ኣምላኽ ኣብኡ ክትነብር እዩ? እቲ እንሕተቶ፣ እቲ ኣምላኽ ካባና ዝደልዮ፣ ነፍስና እኳ ንኣሕዋት ኣሕሊፍና ክንህብ። ኣሜን። በቃ ናብራና እሱ እዩ ማለት እዩ። ነፍስና እኳ ከምቲ ክርስቶስ ነፍሱ ኣሕሊፉ ዝሃበ፣ ኣነ እውን ንኣሕዋተይ ክህብ፣ ነፍሰይ ማለት እዩ። ንብረተይ ኣይኮነን፣ ግዜይ ኣይኮነን፣ ነፍሰይ እኳ ክህብ ቃል ኣምላኽ ምህር። ግን እሱስ ይጽናሓልና ዓይነት ማለት እዩ። ጥሪት እዛ ዓለም እዚኣ ዘለዎ ሓዉ ተሸጊሩ ከሎ እናረኣዮ ድንጋጹ ዝዓጽወሉ ከመይ ኢላ ፍቕሪ ኣምላኽ ኣብኡ ትነብር እዩ። ስለዚ እውን ከፍቅረይ ክንብል ከለና፣ ብፍቕሪ ክመላለስ ኣለኹ ክንብል ከለና፣ ዝረአ ነገር ክህልወና ክእል ኣለዎ ማለት እዩ። በቃ ብፍቕሪ ንሓወይ ኢለ ዝገብሮ ነገር ክህሉ ኣለኒ ማለት እዩ። ስለዚ በዚ ነገር ርእስና ንመርምራ። ንኣሕዋት ግዜና ክንህቦም ይግብኣና እዩ። ናይ ፍቕርና መለለይ። ሓደ ሓው ኣብ ጭንቀት እዩ ዘሎ ኩሉ ግዜ። ካብ ትግራይ እዩ ዝድውለለይ። ዝገርመኩም ትማሊ እውን ከምኡ ንዝክሮ ነይርና። ደኺመ መፅየ ውዒለ፣ ቴሌፎናት በዚሑ፣ ናቱ ናምበር ክሪኣ ከለኹ ግን ይግደድ። ንምንታይ ይመስለኩም? ናተይ ዕላል ዘድልዮ ሰብ እዩ። ምንም እኮ ይገብረሉን እየ። እታ ቴሌፎኑ ግን ዝረኣየኒ ዘሎ ደኺመ እየ፣ ብሕጂ እውን ነዊሕ ከዕልለኒ እዩ፣ ዘሰልችወኒ ነገር እዩ። ግን ኣነ ክሰምዖ እንተኽኢለ፣ ኣነ ከዕልሎ እንተኽኢለ፣ ኣትሊስት ገለ ነገር ክገብረሉ እየ ብምባል ሃሎ ብሎ ማለት እዩ። ተረዲእና? ስለዚ ገንዘብና ክንገብ፣ በቃ ክነጸናንዕ፣ ክንጽሊ ናይ ፍቕርና መግለጺ እዚ እዩ ማለት እዩ። ህይወትና እኳ ኣሕሊፍና ክንህብ ይግብኣና ኢሉ ቃል ኣምላኽ። ከምቲ ክርስቶስ ዘፍቀረና ንሕና ድማ ከምኡ እንታይ ንግበር? ንፋቐር። የሱስ ጎይታ እዩ። ኣብ ቆሮንጦስ 13 ጳውሎስ እንታይ ኢሉ? 12 ክውድእ ከሎ ዝበለጸ መገዲ ክሕብረኩም እየ ምስ በለ እንታይ ኢሉ ጀሚሩ መሰል? ፍቕሪ እንተዘይትህልወኒ ኢሉ፣ ትንቢት እንተዝህልወኒ ኢሉ፣ ኣኽራን ክሳብ ዘግዕዝ እምነት እንተዝህልወኒ። ተፈቲሹ እቲ ሰብ እምነት ኣለዎ። እቲ እምነቱ ድማ ኣኽራን እኳ ከግዕዝ ዝኽእል እምነት ኣለዎ። ትንቢት እውን ኣለዎ እቲ ሰብ። ትንቢት ኣለዎ። ፍልጠት ሚስጥራቱ ንፈልጥ እዩ። እዚ ኩሉ እንተለኒ ፍቕሪ ካብ ዘይትህልወኒ ግና እንታይ ምንም ኣይጠቕመንን እዩ። ኣብ ቸርችታት እሞ ነስተውዕል፣ ኣብ ህይወትና እሞ ነስተውዕል። ነቢያት ክንከውን ንደሊ ኢና ምሽ? ትንቢት ኣገልግሎት ናይ ምንጋፍ ሃዋርያ ንደሊ ኢና። ግን እግዚኣብሔር ዝንእዶ ቀዳማይ እንታይ ክትከውን ከለኻ እዩ? ንኣሕዋትካ ብፍቕሪ ክትሪኦም ከለኻ፣ ዋጋ ክትከፍለሎም ከለኻ። ሓደ ሓደ ግዜ እኮ ተዘይፈትሽናዮ ከይተረዳእካ ክብሪ ኣምላኽ መስረቕ እኮ ኸውን እዩ። ንሽሙ ቃለይ ዘካፍሎም ንኣሕዋት ክብል ይኽእል እየ። ፓስተር ኮይነ የገልግሎም ክብል ይኽእል እየ። ኣምላኽ ግን ይፈልጠኒ። እንድሕር ናይ ብሓቂ ፍቕሪ ተዘይብለይ ግን ትርጉም የብሉን ማለት እዩ። እምነት እንተለኒ ኢሉ፣ ትንቢት እንተዝህልወኒ፣ ፍቕሪ ግን ተፈታሺት መጺኣ ክትፍትሽ ከለኻ፣ ኣይ ፍቕሪ የብልካን። እወ ትንቢት ኣለካ፣ ምንጋፍ ኣለካ፣ ገለ ቅባት ኣለካ፣ እንታይ ግን የብልካን? እንታይ ይጠቕመኒ ኢሉ። ጳውሎስ እኮ ንኻልኦት ሰቢኸ ንርእሰይ ድርቡይ ምእንቲ ከይገብር ንስጋይ እንታይ ይገብር ኣለኹ? እሰቅዮን እግዝኦን ኣለኹ እዩ። እቲ ሓቂ እዚ እዩ። እቲ ኣቦ ዝደልዮ ንሓድሕድኩም እንተተፋቐርኩምሲ ኣቦይ በዚ ይኸብር እዩ። ቅድሚ ኩሉ ኸኣ ኢሉ ኣብ ጴጥሮስ 4፣ ቅድሚ ኩሉ ኣብ ንሓድሕድኩም ሃልሃል እትብል ፍቕሪ እንታይ ትግበር? ትሃሉ። ፍቕሪ ሲ ትህሉ እያ፣ ዘይከይትህሉን ትኽእል እያ ማለት እዩ። ጎይታ መፂኡ ክረኽባ ክእል እዩ። ጎይታ መፂኡ ክረኽባ ክእል እዩ፣ ክስእና እውን ይኽእል። ቅድሚ ኩሉ ግን ኣባኻትኩም እንታይ ትሃሉ? ሃልሃል እትብል ፍቕሪ እንታይ ትግበር? ኣሜን። ስለዚ ነታ ግብዝና ዘይብላ ፍቕሪ ኣሕዋት ነፍስኹም ኣጽርዩ ኢሉ ሮሜ 12። ግብዝና ንዘይብላ ፍቕሪ ኣሕዋት እንታይ ግበሩ? ነፍስኹም ማለት ንነፍስኹም ሲ ፈትሽዋ ማለት እዩ። በቃ ኣብ ቤት ኮይንኩም ብቓል ኣምላኽ እናስተንተንኩም ፈትሽዋ። ነፍሰይ ክትዝምሪ ከለኺ፣ ክትንበይ ከለኺ፣ ክትሰብኪ ከለኺ ንፍዕቲ ኢኺ። ፍቕሪ ግን ኣለኪ ዶ የብልክን? ጎይታኻ ንሱ እዩ ዝደሊ። ጎይታ እኮ ኣብ ማቴዎስ 5 ከምኡ ኢልዎ ምሽ? መብኣኻ ናብ መሰዊ እንተምጻእኻ ኢሉ። ሓውካ ሓዚንልካ ከም ዘሎ ኣብኡ እንተሓሰብካ፣ ኣነ ዝደልዮ ኣይና እዩ። እቲ ምስምማዕ ናትኩም እዩ። ንዓይ ዘሕጉሰኒ ንሱ እዩ። ምናልባሽ ስኻ ዘሕጉሶ ኢልካ ትሓስብ ትኸውን። ንዓይ ግን ቅድም ዘሕጉሰኒ እንታይ እዩ? ናታትኩም ምስምማዕ። ስለዚ ሽግር የለን። እቲ መስዋእቲ ኣይትሰዋኣዮ፣ ኣጽንሓዮ። ቅድም ግን ንሓውኻ ኸይድካ እንታይ ግበሮ? ምስኡ ተዓረቕ። ካብቲ ሰማያተይ ብዙሕ ግዜ ዝዕጸወሉ ምኽንያት፣ ሰማያት፣ ንሕና መንፈሳውያን ኢና። ስርዓት ኢልና ኣይኮና ነምልኽ፣ ስርዓት ኢልና ኣይኮና ቸርች ንመጽእ። ህልውና ናይ እግዚኣብሔር፣ ሓይሊ ናይ እግዚኣብሔር እንተዘይብሉ ከም ካልኦት ሃይማኖታት እኮ ምኾንና ነይርና። እዚ ኣብ ህይወትኩም ኣስተውዕሎ። እግዚኣብሔር ቸርች ምምጻእና ኣይኮነን ዝደሊ። ቸርች ምምጻእና፣ ቸርች ኣይመጻኻን መጺኻ ኣይኮነን። ህልውና ናይ እግዚኣብሔር ሲ ምሳኻ ኣሎ ዶ? መንፈስ ቅዱስ ምሳኻ ራይት ዶ እዩ? ሓደ ሓደ ግዜ ኣብቲ መጀመርታ ክንዕርዮ ዘለና ነገር ከይዕረና ናብ ካልእ ንነጥር። ጎይታ ሓደ ግዜ፣ ብዙሕ ግዜ፣ ብዙሕ ግዜ ንሕና ፋዱስ ናይ መወድእ ሰዓትና እዩ ነይሩ፣ ናይ ናይት ጾምን ጸሎት ነይርና። ናትና ፕሮግራም ፋዱስ ክንውድእ እዩ፣ ፍርቂ ለይቲ ማለት እዩ። መዝሙር ይዝመር እዩ፣ ውግእ እዩ፣ ትዋጋእ ኢኻ፣ ብሽም የሱስ ኢልካ ኢኻ፣ ንስሓ ኩሉ ተገይሩ እዩ። ኣምላኽ ግን የለን ኣብቲ ጉባኤ። ተረዲእና? ኣምላኽ የለን። ስለዚ እቲ ራይት ዝብል ህልውና ኣምላኽ ስለ ዘየለ፣ በቃ ኣነ ይኣቱ ወፅእ፣ ኣብ መደቀሲ ኮይነ፣ "ጎይታ፣ ኣነ ኣይናስሓን እየ፣ ሓጢኣተይ ኣይፈለጥኩን።" እንታይ እዩ እቲ ምኽንያትና ግን? እስኻ የለኻን ኣብዚ ጉባኤ። ከም ምዝማር ንዝምር ኣለና። ተረዲእና? ሕጂ እቲ ዘድሊ ኩሉ ግዜ እግዚኣብሔር ኣብቲ ጉዳይ እንታይ ይብል ኣሎ? ስለዚ ሓውካ ሓዚንልካ ከም ዘሎ እንተፈለጥካ፣ እቲ ትስውኦ መስዋእቲ ትርጉም የብሉ። ሓዊ ብኸንቱ ከይኣጉዱሲ ዝኽልክሎም እንተዝህሉ ምሽ ኢሎም ንእስራኤል፣ ንሶም ሓዊ እጎዱ መስዋእቲ ንግበር እኮ ይብሉ ኣለዉ። ሰዊእና ክብሉ እውን ይኽእሉ እዮም ዳሕራይ፣ ግን ንኸንቱ እዩ። ስለዚ እግዚኣብሔር መጀመርታ ኣባና ዝደልዮ ኣብ ማእከልና ሃልሃል እትብል ፍቕሪ እንታይ ትግበር? ትሃሎ። በቃ ኣነ ብሓወይ ብሓፍተይሲ ክጭነቕ ክኽእል ኣለኒ፣ ክበኪ ክኽእል ኣለኒ፣ ተጸጊሙ ክሕግዞ ክኽእል ኣለኒ። ቅድሚ ሕጂ እኮ ከምኡ ኢልና ነርና። ኣብ ቤት ኣምላኽሲ ሓደ ሰብ ክጠሚ የብሉን ኢልና ነርና። ክጠሚ የብሉን። ብምንታይ ደኣ ንግበሮ? ንግሆ ቁርሲ ንግደፍ እንዶ ኩላትና። ንሶም ሙሉእ መዓልቲ ፋሚሊ ካብ ዝጠምዩ፣ ሰሙን ሙሉእ ካብ ዝጠምዩ፣ ንሕና ቁርሲ እንዶ ንግደፍ፣ እቶም ዘይብልና ንበሃል ማለት እዩ። በቃ እታ ቁርሲ ግን ኣዋህሊልና ንዖም እንዶ ንሃቦም። ስለዚ ጎይታ የሱስ ከምቲ ዘፍቀረና ንሕና ድማ ከምኡ ብፍቕሪ ክንመላለስ ድሌት ናይ እግዚኣብሔር ማለት እዩ። ካልእ ሳልሰይቲ ነጥቢ ክንመስሎ ዝግብኣና ነጥብታት ኢና ንሕዝ ዘለና። ኣብ ዮሃንስ 13 ጎይታ ኣብታ ናይ መወዳእታ ሰዓት ካብዛ ዓለም ዝፍለየሎም ማለት እዩ፣ ዝፍለየላ ግዜ ዝገበሮ ነገር ኣብ 13 ኣሎ። እንታይ ገይሩ መስለኩም? ካብ ድራር ተንሲኡ ክዳኑ ኣውፀአ ይብል፣ ዓለባ ድማ እንታይ ገበረ? ተዓጥቀ እዩ። ዓለባ ምዕጣቕ ማለት ናይ ባርያ ምልክት እዩ። ሓደ ባርያ ኣብ ሓደ ገዛ ምስ ኣተኻ መለለይ ኣለዎ። በቃ እቲ ዓለባ ዓጢቑ ዝመፀ ንዓኻ ክግዛኣካ ከገልግለካ ዝተመደበልካ ማለት እዩ። ነፃ ኮይንካ ትእዝዞ፣ እግርኻ ይሓፅበካ፣ ኩሉ ገብር ማለት እዩ። ጎይታ እኮ እዩ። ጎይታ ክዳኑ ኣውፂኡ ኣብ ክንዱ እንታይ ተዓጥቀ? ዓለባ ተዓጥቀ። ዳሕራይ ተደፊኡ ኸ ኣእጋር ሃዋርያቱ ክሓፅብ ጀሚሩ። ዘሰንብድ ነገር እዩ። ዘሰንብድ ነገር እዩ። ንሕና ሓደ ሓደ ግዜ ኣይሰንብደናን እዩ ምሽ? ለሚድና ኢና መስለኒ እቲ ቃል ናይ ጎይታ ተደፊኡ እግሪ ምሕፃብ ብዙሕ ኣይሰንብደናን እዩ። ሓደ መራሒ ናይ ሃገር እንተ ኢሳያስ እንተ ኣብይ ኣብዚ እንተ ዝመፅእ ምሽ? ኣይኮነን ዶ ተደፊኡ ምሕፃብ ምምፁ እኮ እዩ ከገርመና ኣብዚ ምሽ? ቃል ዝሰምዕ መቸም ኣይመስለን ዝህሉ። ኣብትታት ኮፍ እንተ ዝብል ኣብይ ኩላ ሰብ እግሪ ምሕፃቡ ኸ ክንደየናይ ማለት እዩ። ሕጂ ጎይታ ኩሉ ዳሕራይ እንታይ ኢሉ ጎይታ? ምስ ሓፀቦም እዚ ዝገበርክዎ ዶ ርኢኹም ኢልዎም። እወ። ጎይታን መምህርን ትብሉኒ ኢልዎም። እወ። ሓቂ በልኩም፣ ከምኡ እየ ኢልዎም። ጎይታን መምህርን ክነሰይ ኣእጋርኩም ካብ ሓፀብኩም ንስኻትኩም ድማ ንሓድሕድኩም ክትተሓፃፀቡ እዚ እንታይ ገበርኩኹም ኢሉ? መርኣያ ሃብኩኹም ኢሉ። ንመን? ንጎይታ ንምሕፃብ ኣይኮነን፣ ንሓድሕድና ንምትሕፃብ። እዚ ናይ እግሪ ምሕፃብ ኣብዚ ግዜ እዚ እኳ ናይ ትሕትና መግለፂ ምዃኑ ቁሩብ ኣነ ሽገር እየ። ንምንታይ መስለኩም? ንምንታይ መስለኩም? ኣብ ቸርች ቀደም ናይት ድዩ ገለ ፕሮግራም ምስ ገበርና ሓደ ሰብ ብድድ ኢሉ ሎሚ ኣነ እጋርኩም ክሓፅብ እየ ይብለና። ኣነ ፍትሾ። ንምንታይ መስለኩም? ክንምርቆ ኢና። ዋው፣ ንኹላትና ሓፂብካና። ሕጂ ተረዲኩም ኣባህለ? ምናልባሽ ናይ ክብረት ምልክት እያ እምበር ናይ ትሕትና እውን ከይትኸውን ትኽእል ማለት እዩ። በቃ ምስ ወፃና ዋ ሎሚ እኮ እጋርና ይሓፂብና ምእንቲ ክንብለሉ ኢሉ ክገብር ይኽእል እዩ። እሱ ግን ኣይኮነን። እቲ ሓቂ ንርእስኻ ኣብ ዝኾነ ይኹን፣ ፊልጵ ምዕራፍ 2 እንታይ ኢሉ ሲ? ነፍሲ ወከፍ ንብፃዩ ኢሉ እቲ ሓደ ነቲ ሓደ ካብ ርእሱ ኣብሊፁ ይርኣዮ ኢሉ ብትሕትና። ብትሕትና ሲ እቲ ሓደ ነቲ ሓደ ካብ ርእሱ ኣብሊፁ እንታይ ይግበሮ? ይርኣዮ ኢሉ። ሽዑ ትሕት ኢሉ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ድማ ይሃልኹም ኢሉ። እሱ እዩ ማለት እዩ። ክርስቶስ እዚ ሓሳብ ስለ ዝነበረ እዩ። ስለዚ ንሓድሕድና እንታይ ክህልወና ክእል ኣለዎ? ትሕትና። ትሕትና። ንሓለፍትና ኣብ ኣእምሮይ ዝሸምኮም ሓለፍቲ ክግዝኦም ኣይጨንቀንን እዩ። ምሽ? ገለ ስልጣን ዘለዎ፣ ኣይ፣ እዚ እኮ ስልጣን ኣለዎ ኢለ ክግዝኦ ምንም ኣይጨንቀኒ እዩ፣ ደስ ዝብለኒ እዩ። ብፍላይ ልዕል ዝበለ እንተመፅዩ ውስኸሉ። ንትሕትናይ ማለት እዩ። ኢደይ ኣሕፅበኒ ኢልኒ፣ ኣይጨንቀኒ፣ ደስ ዝብለኒ። መሰታይ ዝኾነ ብሓላፍነት መሰታይ ማለት እዩ። ወይ ከዓ ትሕተይ ዝኾነ ግን ኣይኮነ እንዶ ክሕፅቦ ገለ ነገር ልኢኽኒ ይስማዓኒ ኣላ ማለት እዩ። ተኣንነት ዳዊት እንታይ ኢሉ? ንባርያኻ ካብ ምንታይ ሓለዎ ኢሉ? ካብ ትዕቢት ሓለዎ። ኣብ ርእሰይ ኣብ ልዕለይ ከይስልጥን እውን እንታይ ግበሮ? ዕገቶ። ሽዑ ካብ ኣበሳ እንታይ ክገብር እየ? ክነፅህ ኢሉ። ስለዚ ሰብ ትሑት ተዘይኮይኑ ዕቡይ ኮይኑ ኣሎ ማለት እዩ። ትዕቢት ኣለዎ ማለት እዩ። ሰይጣን ዝወደቐሉ ሓደ እንታይ ኢሉ? ብመልክዕኻ ተዓበኻ ኢልዎ ኣሎ፣ ብሃብትኻ ተዓበኻ ኢልዎ ኣሎ። ክንፍትሽ ክንክእል ኣለና ማለት እዩ። ንገለ ሰብ ሃብቶም የዕብዮም። ከምኡ እዩ ዝብል ምሽ? ኣብ ህዝቅኤል 28 እንታይ ኢልዎ ሲ? ብጥበብካን ብምስትውዓልካን ጥበብ እዚ ሃብቲ ኣብዛሕካ ኢልዎ። ጥበብን ፍልጠትን ሃብቲ ኣምፂኡሉ። ምስ ሃብተምካ ብምኽንያት ሃብትኻ ድማ ልብኻ እንታይ ገበረ? ተዓበየ ኢሉ። ትሕት ኢሉ ኸዓ ብምኽንያት መልክዕኻ ልብኻ ተዓበየ ኢሉ። ስለዚ ኣነ እንብሎ ነገር ክህልወና የብሉን። ዋዳን ሃይልሽ ከምኡ ብለና ነይሩ ምሽ? ዘይተቐበልናዮስ እንታይ ኣሎ? ካብ ተቐበልና ከም ዘይተቐበልና ኮይና ዳ ከመይ ኢልና እንኽበር እዩ። ብጸጋ ኢና ዘለና ማለት እዩ። ስለዚ በቃ መርኣያ ሂበኩም ኣለኹ ኢሉ። እንታይ? ንሓድሕድኩም ትሕት ክትብሉ፣ ብትሕትና ክትጋዛዝኡ መርኣያ ሂበኩም ኣለኹ። እግዚኣብሔር ይመስገን። እታ ናይ መወዳእታ ክንመስሎ ዘለና ንክርስቶስ ድማ ኣብ ጴጥሮስ ምዕራፍ 2፣ ኣብ ቀዳማይ ጴጥሮስ ምዕራፍ 2 ካብ 18 ክንበበልኩም እየ። ኣብ ዝኾነ ዘጋጥመና ኩነታት ዝርብሸና ዘጉህየና እንታይ ዓይነት መርገፂ ክንወስድ ከም ዘለና፣ ኣቱም ግዙኣት ኢሉ፣ ነቶም ዓመፅቲ ኸኣ እምበር ነቶም ሕያዎቱን ልኡማትን ጥራይ ዘይኮነስ፣ ብፍርሃት ዘበለ ንጎይተትኩም ተኣዘዝዎም። ሓደ እኳ ስለ ሕልና ኣብ ቅድሚ ኣምላኽ ተዓሚፁ ጓሂ እንተተዓገሰ፣ እዚ ጸጋ እዩ። ሓጢኣት እናገበርኩም መውቃዕቲ እንተተዓገስኩም ከ እንታይ ትምክሕቲ ኣለዎ? ሰናይ እናገበርኩም መከራ እንተተዓገስኩም ግና እዚ ኣብ ቅድሚ ኣምላኽ ቅቡል እዩ። ሽዑ እንታይ ኢሉ? ነዚ ኢኹም እተጸዋዕኩም እሞ ክርስቶስ ከኣ ምእንቲ ኣሰሩ ክትስዕቡ ኣርኣያ ሓዲጉልኩም ምእንታኹም መከራ። ነዚ ኢኹም እተጸዋዕኩም። ንምንታይ? ኣሰር ክርስቶስ ክንስዕብ። ክርስቶስ ምስዓብ ኣሰር ክርስቶስ እንታይ እዩ? ምስ ጸረፍዎ መሊሱ እንታይ ገበረ? ኣይጸረፈን። ኣሰር ክርስቶስ እዚ እዩ። መከራ ምስ ኣጽገቦ ነቲ ብቕንዕና ዝፈርድ ደኣ ኣሕሊፉ ሃበ እምበር እንታይ ገበረ? ኣይፈራርሐን። ስለዚ እዚ ሽግር፣ እዚ መከራ ኣብ ብዙሕ ክረኽበና ክእል፣ ኣብ ስራሕ ክረኽበና ክእል። ሓደ ግዜ ከምቲ ኩሉ ግዜ ዝምስክረልኩም ኣብቲ ናይ ኤርትራ ህይወት ኣብ ውትድርና ኩሉ ነገራተይ ንክብሪ ኣምላኽ ኢለ እየ ዝገብር። ኩሉ ነገራተይ ክሰርሕ ከለኹ ኣምላኽ ብኣይ ክኸብር፣ ኣብ ስራሕ ኣብ ሰዓተይ እሙን እየ ገለ። ዳሕራይ እቲ ቀዳማይ ሓላፊ ኣዝዩ ሕያዋይ ምሳይ ከዓ ዝሰማማዕ እዩ። በቃ ንተሓጋጎስ ኢና ነርና ማለት እዩ። ኣነ ግዝኦ እሱን ጽቡቕ ገብረለይ፣ ካልእ መጺኡ ተቐይሩ ምስ መጸ ኣማኒ ስለ ዝኾንኩ ጥራይ ኣንጻረይ ተሲኡ። ልዕሊ ሰብ እየ ዝሰርሕ፣ ኣብ ግዜ እሙን እየ፣ ኣብ ጠባይ ኣብ ኩሉ ማለት እዩ። ምንም ኣይረኽበለይን። ኣማኒ ምዃነይ ቸርች ምምልላሰይ ግን ኣቆጢዕዎ። ዳሕራይ በቃ ክጻረረኒ ጀሚሩ። ዳሕራይ ንጎይታ፣ "እንታ ጎይታ እንታይ ይገብር ኣሎ?" ብሎ ኣብ ጸሎት እኮ እዩ። ሕጂ ደሓነይ፣ ሕጂ ኮፍ ኣቢለ ክዛረብ እየ። ጎይታ ውፅኢኒ እምበር ለካ ከምኡ ኣይነበረን። ኮፍ ኣቢለ ተጋገ ኣለኻ ክብሎ እናበልኩ እናጸለኹ ጎይታ እዚኣ ሂብኒ። ነቶም ዓመፅቲ ኸኣ እምበር ነቶም ሕያዎት ጥራይ ዘይኮነ፣ ብፍርሃት ኣምላኽ ንጎይተትኩም እንታይ ግበርዎም? ተገዝኦም። ስለዚ ነቲ ሕያዋይ ጥራይ ዘይኮነስ ነዚ እውን እንታይ ግበሮ? ተገዝኣዮ ኢሉ። ኣንታ ጎይታ ንዑ ክትገንሓለይ ጸሊስ ናባይ ግን ክእዘዘ ኢለ። በቃ ጎይታ ቃል ሂብኒ ክእዘዘ ኢለ ንጽባሒቱ ብጽቡቕ ገጽ ክጥምቶ ጀሚረ ማለት እዩ። ሕጂ ምኩርራይ ጀሚርና ኢና ነርና። ንጽባሒቱ ግን ጀሚረ። ከመይ ሓዲርካ? ሰንቢዱ። ይእዝዘኒ ደስ እናበለን ክግዝኦ ጀሚረ። ንምንታይ? ንቓል ኣምላኽ ኢለ። ዳሕራይ ነገራት ተለዊጣ ማለት እዩ። ሞገስ በዚሑ። ስለዚ እንታይ ክብለኩም ኢለ፣ ጎይታና ዝኸዳ መገዲ እዚኣ እያ ማለት እዩ። ጥበብ እኮ እዩ። ጥበብ ምስ ጸረፎ እንታይ ገበረ? ጎረባብትና እንድሕር ክጸርፉና ጀሚሮም እንታይ ክንገብር ኣለና ማለት እዩ? በቃ ኣሰር ክርስቶስ እሱ እዩ። መከራ ምስ ኣጽገቦ ናይ ኣማኒ ጸርፊ እንታይ ትበሃል? ናይ ኣመንቲ ስለ ዘይንጻረፍ እንታይ ኢና ንብል? ጎይታ ይባርክካ መቸም። ጌታ ይባርክህም ስድብ ሆኖ ኢሉ ዘማራይ። እንታይ ማለት እዩ? ክትጸርፍ ኣይትኽእልን ኢኻ፣ ግን እታ ውሽጣ ዘላ ጸርፊ ብምንታይ ተውፅኣ? ጌታ ይባርክህ። ግን ኣይኮነን። እሺ፣ ስሊኦም ትልምን። ከምኡ እዩ ኣሰር ጎይታና ማለት እዩ። እግዚኣብሔር ይመስገን። ስለዚ ሮሜ 12 ንዓለም እንታይ ኣይትግበርዋ እዩ ዝብል? ኣይትምሰልዋ። ንመን ኢና ክንመስል ዝግባአና? ንጎይታና። እወ፣ ሕጂ ዓለም እንተ ብቲቪ እንተ ብዩቲብ በቃ እዚ ምሰለና፣ እዚ ምሰል፣ እዚ ትብለና ዘላ ማለት እዩ። ንሕና ግን ቀዳማይ ንመን ክንመስል ኢና ተጸዊዕና? ንጎይታና። እግዚኣብሔር ይመስገን። ስለዚ ንጽህና ይሃልወና፣ ንጽህና ይሃልወና። ኣፍካሲ ንኽፉእ ፈነኻዮ ኢሉ። ክፉእ ኮይቲ ግን ፈነኻዮ። ተቐሚጥካ ንወዲ እኖኻ እንታይ ትገብሮ? ተሓምዮ። ንሓውኻ ተነውሮ ኣለኻ ኢሉ። ጸሊም ትለኽዮ ማለት ኮፍ ኢልካ ጸሊም ትለኽዮ። ግን ንጽህና የድልየና እዩ። በቃ መገዲ ጎይታና ከምዚ ይኮነን። በቃ ብሓሳብ ክነጽሄ፣ ብዘረባይ ክነጽሄ፣ ብትምኒተይ ክነጽሄ። 10 ቆሮንጦስ ከምቲ ንሳቶም እተመነይዎ ንሕና ድማ ነቲ እከይ ምእንቲ ኸይንምነ እዩ ዝብል። እከይ ክነሱ ኣብ ቅድሚ ኣምላኽ እቲ ነገር ኮ እከይ እዩ፣ ንሕና ግን ንምነዮ። ግን ከምቲ ንሳቶም እተመነይዎ ንሕና ነቲ እከይ ምእንቲ ኸይንምነ እዚ ንመለበሚ በጽሖም እዩ። ስለዚ ብንእምነዮ ረሲሕና ኸይንህሉ ክንምርምር ኣለና። ብዝጠመትናዮ ኣብ ቅድሚ ዓይነቶም ፍርሃት ኣምላኽ የልቦን እዩ። ስለዚ በቃ ንጽህና ናይ ሰዓብቲ ክርስቶስ እዩ ማለት እዩ። ሒደት ስማት ክዳውንቶም ዘይተጸየቐ ኣለዋ ኸይሉ እዚ በቃ ናተይ ክኸውን ኣለዎ ክንብል፣ ክዳውንተይ ከይጽየቕ፣ ሕልናይ ከይጽየቕ። ተረዲእና? ሓደ ሓደ ግዜ ከምቲ ንሙሴ ዝገበርዎ ማለት እዩ። ምስ ኣንጸርጸረሲ ዓሸወ ኢሉ። ሓደ ሓደ ግዜ በቃ ዘንጸርጽሩኻ ሰባት ወይ ከዓ ዘማርሩኻ ክትረክብ ትኽእል ኢኻ፣ ዓሽኻ ገለ ነገር ክትገብር። ግን ብዝኾነ ነገር ከምቲ ዳንኤል ብልቡ ዝሓለነ ንሕና እውን እንታይ ክንገብር ክንክእል ኣለና? ክንሕሊ ክንክእል ኣለና። ፍቕሪ ክንመላለስ ብትሕትና። ኣብ መወዳእታ ድማ ከምቲ ንክርስቶስ መከራ ምስ ኣጽገቦ ነቲ ብቕንዕና ዝፈረደ ሕሊፉ ዝሃበ እምበር ዘይፈራርሐ፣ ንሕና እውን እዚኣ ክትህልወና ትግባእ። ክብሪ ንኣምላኽና ይኹን። ጎይታ የሱስ ይባረኩም።